ደብዳቤ መጽሓፍ ይገድፎ ድሕሪ ቁሩብ ግዜ ድማ ካልኣይ ኩናት ዓለም ጀሚሩ ኖህና ፌን መትዓቢት ዕርኽቲ ናይ ኩናት ብጾት ኮይኖም ናብ ውግእ ይኸዱ ጎኑ ንጎኑ እናተዋግኡ ድማ ፌን ሞውት ብተመሳሳሊ ሰዓት ድማ ኣሊ ኣብ ሓደ ናይ ውቁዓት መሐከሚ ሆስፒታል ከም ነርስ ኮይና ንኽትሕክም ብፍቓዳ ተኣቲ ኣብኡ ድማ ካብተን ሓሞንድ ዝተባሃለ ወታደር ትራኸብ እቲ ፊልም ክጅምር እንከሎ ኣብ ሓንቲ ሆስፒታል ድጉስ ዝተባሃለ ሰብኣይ ሓንቲ ብውሽጣ ዝሰኣነት ሰበይቲ ትውስታኣ ንኽትዝክር ሮማንቲክ መጽሓፍ ከንብበላ ሒዝዋ እናኸደ እዩ እቲ ታሪክ ክጅምር ከሎ ድማ 1940 ደቡብ ካሮላይና ሲብሩክ ዝተባሃለት ከተማ ይወስደና ኣብታ ከተማ ኣብ ካርናቫል ክልተ ምሽኪናት ሰራሕተኛታት ዕንፀይቲ ንርኢ እሶም ድማ ኖህና ፌን እዮም ዝበሃሉ እንደወት ድማ ኖህ ኣሊ ዝተባሃለት ቆልዓ 17 ዓመት ቆልዓ ብጣዕሚ ይሰሓብ ኣሊ ናብቲ ከተማ ዝመፅእሉ ምክንያት ምስ ወለዳ ክረምቲ ንምሕላፍ እምበር ኣብቲ ዓዲ ኩነት እንትቕመጥ ኖህ ኣሊ ብጣዕሚ ሃብታም ስድራቤት ዘለዎዋን ሕንቀቕቲ ቆልዓን ምዃና ዋላ ይፍለጥ ዳ እምበር ብጣዕሚ ስለ ዝፈትዋ ኣብ መንጎ ዕርኽታ ከይዱ ንፍቕሪ ክሓታ ጋዕ ኣይበለን ኣሊ ብሕትኡ ተገሪማ ፍቓደኛ ከይኮነት ሓዲጋቶ ምስ ዕርኽታ ትኸይድ ኖዋ ግን ብጣዕሚ ፈትዋ ስለ ዘሎ ተስፋ ከይቆረፀ ክብረታ ንኽስሕብ ካልኦት መንገድታት ይእልሽ ጀሚሩ ኣሊ ምስ ዓርካ ኮይና ኣብ ዝኾነ መሽከርከሪ መጫወቲ እናተጫወተትን ከላ ኖህ ሃንደበት ናብቲ መጫወቲ ደይቡ ንኣሊ ክፋለጥ ኣይሓስብ ክትፈልጦ ፍቓደኛ ስለ ዘይነበረት ግን ካብቲ ኮፍ ኢሎምሉ ዝነበሩ ቦታ ተሲኡ ኣብቲ ሓጭን ተንጠልጢሉ እንድሕር ደኣ ክትፋለጦ ፍቓደኛ ተዘይኮይና ካብቲ መጫወቲ ጸዲፉ ነፍሱ ከም ዘጥፍእ የፈራርሓ ድሕሪ ብዙሕ ጭቕጭቕ ድማ ኣሊ ፍቓደኛ ንኽትከውን የገድዳ ብጽባሒቱ ንግሆ ኖህ ናብ ስርሑ ምስ ዕርኽቱ እናኸደ እንከሎ ንኣሊ ብጎኒ መንገዲ እናኸደት ይሪኣ ኣርኪቡ ድማ ከምቲ ትማሊ ቃል ዝኣተይትሉ ምስኡ ናብ ቆፀሮ ንኽትከይድ ይሓታ ኣሊ ግን ሓሳባ ቀይራ ስለ ዝነበረት ፍቓደኛ ኣይኮነትን ኖዋ ግን ተስፋ ከይቆረፀ ንዓኣ ንምሕጓስ እንታይ ምግባር ከም ዘድልዮ ሓቲትዋ እሳ ድማ ንበይንኻ ፍለጦ እሳ ዝሕጎሰልካ ኩሉ ነገር ክትምኩር ኢኻ ማለት ኢላቶ ናብ መኪና ኣእትያ ትኸይድ ንምሸቱ ዓርኪ ንኑህ ዝኾነ ፌን ምስ ዓርካ ንኣሊ ሳራ ቆፀሮ ስለ ዝነበሮም ክልቲኦም የጋጥመዎም ኣብቲ ሲኒማ ድማ ብሓደ ኣትዩ ኣብቲ ውሽጢ ሲኒማ ዓይኒ ንዓይኒ እናተጣባመቱ ብዙሕ ምፀንሑ ደገ ወፂኦም ኖህ ምስ ኣሊ ብእግሩ ይኸይድ ፌንና ሳራ ብመኪና ብሓደ ይኸዱ እናኸዱ እንከለዉ ድማ ኣሊ ንኖህ ወለዳ ብጣዕሚ ኣስጢሞም ከም ዝሕዝዋን ክትዓቢ ከላ ብዙሕ ነፃነት ከም ዘይነበራን ንኖህ ተወግዑ ኖህ ድማ ኣብ ፅርግያ ምድቃስ ብጣዕሚ ነፃነት ዘለዎ ነገር እዩ ሓድሽ ነገር ስለ ዝኾነ እውን ንዓኸ እውን ደስ ክብለኪ እዩ ምስ ኣቦይ ዝገብሮ ነበርኩ ነገር ኢሉ ኣብ ፅርግያ ንኽትረስ ይነግራ ኣሊ ግን ሓደገኛ ምዃኑን ሓሲባ ፍቓደኛ ኣይኮነትን ብዙሕ ምስ ለመና ግን ፍቓደኛ ኮይና ብሓደ ኣብቲ ፅርግያ ይድቅሱ ቁሩብ ምስ ፀንሑ መኪና ብኦም ገፅ ትሽክርከር ስለ ዝመፀት ተሲኦም ምህዳም ይጅምሩ እታ መኪና ምንም ከይገበረቶም ድማ ትሓልፍ ኣሊ ድማ ቅድሚ ሕጂ ከምዚ ዓይነት ነገር ሞኪራ ስለ ዘይትፈልጥ ብዝፈተነ እዚ ብጣዕሚ ሕጉስቲ ከም ዝኾነት ንኖህ ትነግሮ ኖህ ድማ እታ ሰዓት ንምጥቃም ኢሉ ንኣሊ ናብ ሳዕስዒት ይጋብዛ ኣብቲ ፅርግያ ብሓደ ስዕስዕ ፀኒሖም ድማ ንገዛእ ይሰዳ ካብኡ እንድሓር ኣሊ ኖህን ብጣዕሚ ናይ ቀረባ ሰባት ኮይኖም ፍቕሮም ድማ ካብ መዓልቲ ናብ መዓልቲ እናሓደረ እናሓየለ ይኸይድ ጀሚሩ እቲ ክረምቲ ድማ ብሓደ ፅቡቕ ገይሮም ክሕልፍዎ ጀሚሮም ሓደ ምሸት ኣሊ ናብ ናይ ፍራንክ ገዛ ኸይዳ ካብቲ ስኢላቶ ዝነበረት ሓንቲ ስእልታት ትማልእ ስለ ዝነበረት ብጣዕሚ ተሓጒሱ ኣብ ገዛ ጽቡቕ ኣቀባብላ ይገብረላ ጽቡቕ ገይሮም ድማ ይፋለጡ እናውዓሉ እናሓደሩ ክልቲኦም ምንም ዘይፈላለዮም ሓያላት ፍቑራት ኮይኖም ኣሊ ድማ ናብ ናይ ኖህ ቤተሰብን ኣዕርኽትን መነባብሮ እናቐረበት ከይዳ ምስ ፌንና ሳራውን ብዙሕ ግዜ ብሓደ ናብ ጣሻ እናኸዱ ይዘናግዑ ነይሮም ናብ ናይ ኣሊ ገዛ ብወለዳ ተዓዲሙ ናብ ምሳሕ ተቖፂሩ ይኸይድ ኣብቲ ጠረጴዛ መፍላጥን መውጋዕን ምስ ጀመሩ ኖህ ብዛዕባ ስርሑን መነባብሮኡን ይሓድሞ ኣብ ናይ ፋብሪካ ዕንጨይቲ ተቖፂሩ ከም ዝሰርሕን ንሰዓት 40 ሳንቲም ከም ዝኽፈልን ምስ ነገሮም እቲ ጠረጴዛ ሃንደበት ጸጥ ኢሉ ኖህ ድማ በዚ ዜና እዚ ሕጉሳት ከም ዘየለውን ከም ዘይተደነቑን ይርድኦ ኮነ ኢሎም ድማ ኣሊ እዚ ክረምቲ ምስ ተወድአ ናብ ኒውዮርክ ከም ዝሰድዋ ይነግርዎ ኖህ እዚ ዜና እዚ ደስ ዋላ ይበሎ ሽዕ ግን ገጹ ከየፋልጥ ምንም ኣይርአየን ንምሸቱ ንኣሊ ናብ ሓደ ዑና ዝፈረሰ ገዛ ወሲዱ እዚ ገዛ እዚ ሓደ ግዜ ገዚኦም ኣመቻቸዮም እንደገና ስሪሖም ናይ ክልቲኦም መንበሪ ከም ዝገብርዎ ቃል ኣትየላ ኣብኡ ከማሽዩ ምስ ጀመሩ ነገራት እናሞቑ ምስ ከዱ ኣሊ ፈሪሓ ድልውቲ ከም ዘይኮነት ንኖህ ትነግሮ በዚ መፂኡ ከይበልዎ ድማ
ፌን ማዕጾ ደፊኡ ናብቲ ገዛ ይኣቲ ወለዳ ንኣሊ ጓልና ጥፊኣትና ኢሎም ናብ ፖሊስ ሪፖርት ከም ዝገበሩን ኣብ ከተማ ሙሉእ ከም ዝእሎሽለውን ነግሮ በዚ ደንጊጾም ኖህ ንኣሊ ሒዙ ናብ ገዛኣ ቀልጢፍ ይመልሳ ወለዳ ድማ ብጣዕሚ ከም ዝኮረዩን ምስኡ ክሪእዋ ከም ዘይደልዩን ንኣሊ ነግርዋ ኣሊ ግን በቲ ነገር ሱ ተናዲዳ መልሲ ክትምልስ እንተሞከረት ኣዲኣ ሕማቕ ዘረባታት ብዛዕባ ኖህ ትዛረብ ጀሚራ ኖህ ድማ ኣብቲ ዓብዪ ገዛ ኮይኑ እናሰምዐ ስለ ዝነበረ በቲ ቃላት ተጎዲኡ ንደገ ይወፅእ ደድሕሪኡ ድማ ኣሊ ኣርኪባ ሓሳቡ ክተቐይሮን እቲ ዝሰምዖ ቃላት ናይ ኣዲኣ እምበር ናታ ከም ዘይኮነ ክተረድኦ ትሞክር ኖህ ግን ኣመና ተናዲዱ ስለ ዝነበረ ሓሳቡ ቀይር ኣይከኣለን ኣሊ ድማ ድሕሪ ሕዚ ክሪአካ ኣይደልን ኢላቶ ኖህ ምስ ከደ ተናሲሓ ሓሳባ ትቐይር ተመሊስና ድማ ናብቲ ታሪክ ዝነግርሎ ሰብኣይን እቲ ታሪክ ትሰምዕላ ሰበይትን ተመሊስና ንርኢ እታ ታሪክ ትሰምዕ ዘላ ዓባይ ሰበይቲ ንዱክ ኖህ ክጸንሕ ከም ዝነበሮን ወለዳ ዝወሉን ይወሉ ድሕሪ ዳ ፍቅራ ነይሩ ምስኣ ክጸንሕ ከም ዝነበሮ ንዱክ ትነግሮ እቲ ታሪክ ክቕጽለላ ከሎ ድማ በጽባሒቱ ወለዳ ንኣሊ ናብ ኒውዮርክ ክምለሱ ምዃኖምን ንዓኣውን ሒዞማ ከም ዝኸዱን ይነግርዋ ኣሊ ግን ሶምን ክጸንሑ ከም ዝግብኦም ዝነበረን እዚ ትገብር ዘላ ምስ ኖህ ክተፈላለዮም ደልያ ከም ዝኾነትን ነዲኣ ትዛረባ ኣዲኣ ስለ ዘገደደታ ግን ኣሊ ብጀካ ንኖህ ምስ ስነባት ካልእ ኣማራፂ ኣይነበራን ኣብቲ ፋብሪካ ዕንጨይቲ ኸይዳ ንኖህ ቻው ክትብሎ እንተኣልሸቶ የለንኒ ኣብኡ ተግንዮ ዘላ ግን ፌን እዩ ኣበሎ ኖህ ኢላ ምስ ሓተተቶ ኖህ ዕንጨይቲ ናብ ዝተኣዘዘሉ ትካል ከብፅሕ ከም ዝኸደን ደንጊ ከም ዝምለስን ይነግራ ንኖህ ክትረኽቦ ስለ ዘይከኣለት መልእኽታ ኣብ ፌን ትገድፈሉ ብዙሕ ከይፀንሐ ድማ ተመሊሳን ገዛኣ ትኸይድ ርቑርብተይ ኖህ ስርሑ ወዲኡ ናብቲ ፌን ዘለዎ ቦታ ይመጽእ ፌን ድማ ከምቲ ዝበለቶ መልእኽቲ ኣሊ ንኖህ ይነግሮ ኖህ ድማ ተደናጊጹ ብጉያ ናብቲ ናይ ኣሊ ገዛ ይኸይድሎ ትማዓፁ ተቆላሊፉ እቶም ገዛውን ከይዶም ይጸንሕዎ ካብቲ መዓልቲ ሱን ድሓር ድማ ኖህ ንኣሊ መዓልቲ ደብዳቤ ጽሕፈላ ጀሚሩ ከምኡ እናበለ ድማ ዓመት ሓሊፍዎ ዝሕዝን ነገር ግን እቲ ደብዳቤታት ኣሊ ከይረኣየቶ ኣዲኣ ኣኪባ ትሕዞ ነይራ ንኣሊ ድማ ዋላ ሓንተይ ተርእያን ኖህ 365 ደብዳቤ ዓመት ሙሉእ ምስ ሰደደ ምንም መልሲ ስለ ዘይረኸበ ረሲዓት እኒኣ ናብ ካሊእ ሓሳባ ዘይራላ ብምባል ተስፋ ቆሪጹ ደብዳቤ ምጽሓፍ ይገድፎ ድሕሪ ቁሩብ ግዜ ድማ ካልኣይ ኩናት ዓለም ጀሚሩ ኖህ እና ፌን መትዓቢቲ ዕርኽቲ ናይ ኩናት ብጾት ኮይኖም ናብ ውግእ ይኸዱ እዛ ፊልም እንድሕር ኣፈቲኹማ ላይክ እና ሰብስክራይብ ብምግባር ድጋፍኩም ግለጹልና ዝመፁ ፓርትታት ንኸየምልጥኹም ድማ ሰብስክራይብ ብምግባር ተኸታተሉ ጎኑ ንጎኑ እናተዋግኡ ድማ ፌን ብተመሳሳሊ ሰዓት ድማ ኣሊ ኣብ ሓደ ናይ ውቁዓት መሐከሚ ሆስፒታል ከም ነርስ ኮይና ንኽትሕክም ብፍቓዳ ተኣቲ ኣብኡ ድማ ካብተን ሓሞንድ ዝተባሃለ ወታደር ትራኸብ ንስኡ ድማ ናይ ፍቕሪ ርክብ ትጅምር ብጣዕሚ ሃፍታምን ካብ ውትድርና ወፂኡ ከም ጠበቃ ዝሰርሕን ናይ ዓርሱ ሂወት ዝውንን ሰብን ብምንባሩ ብሓደ ንዓመታት ይጸንሑ ንመርዓ ድማ ይሓታ በዚ ሓደ ገጽ ድማ ኖህ ካብ ኩናት ተመሊሱ ምስ ኣቡኡ ይራኸብ ኣቡኡ እቲ ሕጂ ዝነብሩሉ ገዝኦም እቲ ከመሓየሾ ሓሲቡ ዘሎ ገዛ ንኸስርሕ እቲ ዝነብሩሎ ገዛ ከም ዝሸጦ ንኖህ ይነግሮ ኖህ ድማ እታ ንኣሊ ቃል ዝኣተየላ ገዛ እንድሕር ደኣ ማዕራሪዋ ደንጊያ ቀልጢፋ ምምፃኣ ከም ዘይተርፋ ተስፋ ብምግባር እታ ገዛ ክዕርያ ጀሚሩ ኖህ ናይ ዳግመ ህንፀት ፍቓዱ ንኸስርሕ ናብ ሎንደን ምስ ከደ ንኣሊ ኣብ ጽርግያ እናሓለፈት ኣብ መኪና ኮይኑ ይሪኣ ካብታ መኪና ብፍጥነት ወሪዱ ንኣሊ ክረክብ ጎዩ ምስ ወረደ ምስ ካሊእ ወድና ተሰዓመት ስለ ዝረኣያ ብሕርቀት ይምለስ እዚ ግን እታ ናይ ሕልሚ ገዝኦም ንምስራሕ ተስፋ ይቑረጹን እታ ገዛ ድማ ይውድኣ ቁሩብ ከይጸንሐ ድማ ኣቦኡ ንኖህ ፍራንክ እታ ገዛ ምስ ተወድአት ይመውት ኖዋ ኣብቲ ገዛ በይኑ ስለ ዝቐረየ ብጣዕሚ ይሰላቸ ጀሚሩ ከይጸምሐ ድማ ድሕሪ ናይ ኣቦኡ ሞት ኣብ 10 መዓልቲ ጥራይ እቲ ገዛ ናብ ዕዳጋ የቕርቦ ብዙሓት ሰባት ነቲ ገዛ ክገዝኡ ይመፁ ገለገሊኦም ልዕሊ እቲ ዝገመቶ ቅርሺ ክህቦ ቃሊኣት ኢሉ ኖህ ግን እቲ ገዛ ንኸይሸጥ ገለ ምኽንያት ኩሉ ግዜ ይረክብ ሓደ መዓልቲ ኣሊ ንመርዓኣ ዝተዳለወ ቤሎ እናዓቀነት እንከላ ኣብ ጋዜጣ ብዛዕባ እቲ ነዋ ዝወድኦ ገዛን ዕዳጋ ከም ዘቕርቦን ኣብ ጋዜጣ ምስ ረአየት ብድንጋፀ ፈንቲታ ትወድቕ ምስ ተስአት ድማ በቲ ናይ ቅድሚ ሕጂ ናይ ስምዒት ፍቕራን ትውስታታን ብጣዕሚ ትጠልቕ ንሰብኣያ ፍቓድ ሓቲታ ድማ ናብቲ ኖህ ዝነብረሉ ከተማ ተመሊሳ ትኸይድ ተመሊሳ ድማ ኖህ ኣብ ናይ ሕልሚ ገዝኦም እናነበረ ትረኽቦ ገና እቲ ታሪክ ከይመላእና ግን ሓደ ዶክተር ነቲ ታሪክ ዝነግረና ሎ ዱክ ኣተሲኡ
ናብ ሕክምና ይወስዶ ዱክ ኣብ ዘን ዝሓለፋ 8 ወርሒ ክልተ ግዜ ልቢ ድኻም ተላዒልዎ ስለ ዝነበረ ግድን ናይ ሕክምና ምርመራ ክገብር ነይርዎ እቲ ዶክተር ዱክ ንሓከሞ እንከሎ ድማ እዛ ሰበይቲ ትውስታ ናይ ምምላስ ዕድል ዝሞተ ስለ ዝኾነ ኣይትፅዓር እቲ ሕማማ ድማ መድሓኒት የብሉን ዋላ ተዘኪራ መሊሳ ክትርስዕ እያ በማል ፃዕሩ ገደብ ንክገብረሉ ይሓቶ ዱክ ግን እታ ሰበይቲ ክትሓዊ ከም ትኽእልን ደጊማ ሂወታ ንምዝካር ከም ትበቅዕን እቲ ዶክተር ነጊርዎ ናብታ ሰበይቲ ይምለስ ድራር ቀሪብ ኢላ ድማ ብዛዕባ እቶም ዝሓለፉ ዓመታትን ሕሉፍ ናይ ፍቕሪ ግዜኦምን ከውግዑ ጀሚሮም ብዙሕ ምስ ተጫወቱን ምስ ወግዑን ድማ ኣሊ ክትከድ ምዃና ምስ ነገረቶ ንኣሊ ዘርያ ነገር ስለ ዘለዎ ፅባሕ ንግሆ ንክትምለስ ነጊርዋ ናብ ገዝኡ ይምለስ እንደገና እቲ ታሪክ ተቋሪፁ ድማ ዱክ ንደቁን ደቂ ደቁን እናረኸቦም ንሪኦም እታ ሰበይቲ እውን ከም ቀረባ ሰብ እዮም ዝሓቕፍዋ ቁሩብ ኮፍ ምስ በሉ ንዱክ እታ ሰበይቲ እናመፁ ከም ዝርእዋን እሱ ገዝኡ ተዝኸይድን ኣብ ገዝኡ ምስኦም ተዝነብርን ከም ዝሐሽ ይነግርዎ ለካ እዛ ሰበይቲ ብውስታታ ዝረስዐት ሰበይቱ ዱክ እያ ምንም ክትዝክር ስለ ዘይትኽእል ሕሉፋ ንክትዝክር ክሕግዛ እዩ እዚ መፅሓፍ ዘንብበላ ዘሎ ዱክ ድማ ሕማሙ እናበርትዖ ስለ ዝኸድ ዘሎን ናይ መጠረሻ ግዜታቱ ምስ ሰበይቱ ክሕልፎ ስለ ዝደልን ገዛ ከምዘይኸይድ ነጊርዎም ይኸዱ ኣብቲ ታሪክ ምስ ተመለስና ኣሊ ኣብቲ ሓንቲ ኣብታ ከተማ ዘላ ሆቴል ምስ ሓደረት ብፅባሒቱ እቲ ክምርዓ ዝዳለሎ ሰብኣይ ብጣዕሚ ከም ዝተጨነቐላን ቀልጢፋ ንክትመፅን ይሓታ ኣሊ ከምታ ንኖህ ቃል ዝኣትየትሉ ንገዝኡ ብፅባሒቱ ንግሆ ትኸይድ ኖህ ድማ ከምቲ ዝነገራ ናብቲ ፍሉይ ቦታ ሒዝዋ ይኸይድ ብጀለዋ ገይሮም ኣብ ንእሽተይ ቃላይ ማይ ደርሆታት ባን እናብልዑ እናተዘናግዑ ይፀንሑ ገና ማእኸልቲ ቃላይ እንከለዎ ግን ሓያል ዝናብ ይዘንብ ጀሚሩ ኣሊ መዕቐል ስለ ዘይረኸበት እቲ ዝናብ ትዘናግዐሉ ጀሚራ ብዙሕ ፅቡቕ ግዜ ከም ዘሕለፈት ዘኪራ ንኖህ ንምንታይ ደብዳቤ ከም ዘይፀሓፈላ ኮርያ ትዛረቦ ኖህ ግን 365 ደብዳቤ ከም ዝፀሓፈላን እሳ ዋላ ሓንቲ ከም ዘይመለሰህሉን ይነግራ ሕዚ ግን እቲ ዋና ጉዳይ ብሓደ ምህላይና እምበር እሱ ከም ዘይኮነ ፈሊጥኪ እዛ ግዜ ዝተመቐየራ ኢሉ ከረጋግዓ ይሞክር ንምሸቱ ድማ ገዛ ብሓደ ከይዶም ይሓድሩ ብፅባሒቱ ንግሆ ኖህ ደብዳቤ ሓዲግላ ናብ ካሊእ ቦታ ይኸይድ ምስታ ደብዳቤ ድማ እትስእለላ ፃዕዳ ጀዲድን መስኣሊ ንብረትን ገዲፍላ ይኸይድ ኣሊ ኣብ ብራንዳት ገዛ እናሰኣለትን ከላ ኣዲኣ መፃ ተቋረፃ ኣዲኣ ድማ እቲ ክምርዓ ዝዳለሎ ሰብኣይ ናብቲ ከተማሱ ስዒብዋ ከም ዝመፀን ብዛዕባ ርከባ ምስ ኖህ ከይፈልጥ ክትጥንቀቕ ከም ዘለዋን ትነግራ እቲ ዓዲል ተጠቒማ ድማ ብዛዕባ እቶም 365 ናይ ኖህ ደብዳቤታት ምሕባኣ ይቅርታ ሓቲታ ናተናፈሳ ብሓደ ንኸውግዓ ትሓታ ኣብ ዝኾነ ቦታ ከይደን ኮፍ ኢለን እናዕለላ ድማ ኣዲኣ ንኣሊ እሳ እውን እተፍቅሮ ናይ ትሑት መነባብሮ ዘለዎ ወዲ ከም ዝነበረን ከይተመርዐዮ ቀርያ ግን ከዓ ክሳብ ሎሚ ከም ትሓስቦን ንኣሊ ትነግራ ናብ ናይ ኖህ ገዛ ምስ ተመለሳ ኖህ ናብቲ ገዛ ተመሊሱ ይፀንሐን እተን ሓበኣትን ዝነበራ ደብዳቤታት ንኣሊ ሂባ ተሰናቢታታ ትኸይድ ኣሊ ድማ ንኖህ ሰብኣያ ናብቲ ከተማ ስለ ዝመፀ ክትከይድ ከም ዘለዋ ንኖህ ትነግሮ ኖህ ድማ እቲ ሰብኣይ ሱ ክትመርዐዮ ምዃና ሓሲቡ ንኣሊ ብጣዕሚ ይናደደላን ይጨቃጨቃን ጀሚሩ ኣሊ ናብ መኪና እደየባ ናብ ሆቴላ ክትከይድ ትሕስብ መንገዲ ትክክለኛ ነገር ገይረ ኢላ ንሓሰበትን ከላ ድማ ኣብ ናይ መኪና ሓደጋ ንንእሽተይ ተምልጥ ጠጠው ኢላ ድማ ካብቲ ኣዲኣ ዝሃበታ ደብዳቤታት ሓንቲ ውፅኣ ምንባብ ምስ ጀመረት ብጣዕሚ ስምዒታዊት ኮይና ምብካይ ትጅምር እዚ እናኾነ እንከሎ ድማ ተመሊስና ናብ ዱክን ናብታ ታሪክ ዝነግራሉ ዓባይ ሰበይትን ንምለስ መጋጣሚ ድማ እታ ሰበይቲ እቲ ታሪክ ትፈልጦ ኮይኑ ዝተሰማዓ ብጣዕሚ ተሓዝን ጀሚራ ድሓር ዱክ ነቲ ዓባይ ሰበይቲ ናብ ውሽጢ ገዛ ንእተይሉ ሽምዓ ዝተቐረበሉ መኣዲ እቲ ታሪክ ክምለአላ እታ ሰበይቲ ግን ኣሊ ንመን እዮም ከም ትመርፅ ንክትፈልጥ ተሃንጢኣ ስለ ዝነበረት ቀልጢፉ ንክነግራ ትሓቶ ናብቲ ታሪክ ድማ ንምለስ ኣሊ ናብቲ ሆቴል ተመሊሳ ነቲ ክምርዓ ዝነበረ ወዲ ትረኽቦ ብዛዕባ ኩሉ ዝፍጠርሉ ነገራት ድማ ትነግሮ ትወዲ ነገር ብጣዕሚ ከም ዘደናገሮ ነጊሩ ብጣዕሚ ከም ዘፍቅራን ውሳነኣ ግን ከም ዘኽብረላ ነጊሩ ድሌታ ንክትውስን ዕድል ይህባ እዚ ስለ ዝበላ ኣሊ ብፅባሒቱ ንግሆ ናብ ኖህ ትምለስ ኣሊ ና ኖህ ድማ ዝተረፈ ሂወቶም ሕጉሳት ኮይኖም ብሓደ ይሕልፍዎ እታ ታሪክ ዘንብበላ ነበረ ሰበይቲ ድማ እዚ ምስ በላ ዒንታ ማይ መሊኡ ምብካይ ትጅምር ኣብቲ ታሪክ ዘለዎ ክልተ ሰባት ድማ ባዕላን ዱክን ምዃኖም ፈሊጣ ብጣዕሚ ትሓዝን እዛ ኣረጊት ሰበይቲ
ኣሊ እያ ተኣርጊት ሰብኣይ ድማ ኖህ እዩ ሽሙ ዱክ ኢሉ ዝቐይሮ ብተፈጥራዊ መንገዲ ባዕላ ንኽትዝክሮ ኢሉ እዩ ኣሊ ናይ ምርሳዕ ሕማም ሒዝዋ ኣብዚ ሕክምና ካብ ተኣቲ ነዊሕ እያ ገይራ ኖህ ግን ተስፋ ከይቆረፀ መዓልቲ መዓልቲ እታ ባዕላ ዝፀሓፈታ ናይ ፍቕራ ታሪክ ደብተር ደጋጊሙ የንብበላ ኣሊ ንኖህ ሓቂፋቶ ናኸይት እንከላ መዓዝ ከም ትርስዕ ንኖህ ትሓቶ ኖህ 5 ደቂቃ ኩሉ ግዜ ከም ትርስዕ ይነግራ ገና ቃላታ ከይወድአት ድማ መን ምዃናን ረሲዓ ምድንባር ትጅምር እቶም ዶኳትር ድማ ከረጋግዕዋ ይመፁ ኖህ እዚ ርኡ ልቡ ይስበር ብጣዕሚ ድማ ይሓዝን እናኸየ ድማ ካብቲ ክፍሊ ይወፅእ ኖህ ተመሊሱ ብሓደ እናነበሩ ዝተልዓልዎ ፎቶታትን እታ ዝፀሓፈታ ዘንብበላ ዝነበረ ደፍተርን እናረአየ በይኑ ግዜ ይሕልፍ ብፅባሒቱ ኖዋ ንሳልሳይ ግዜ ልቢ ድኻም ተላዒልዎ ናብ ድንገተኛ ክፍሊ ኣቲ ብተመሳሳሊ እውን ኣሊ ሕማም ርእሲ ተላዒልዋ እናተሓከሙ እንከሎ ድማ ኖህ ንኣሊ ክረክብ ይኸይድ እተን ዶኳትር ኣበይንኦ ብዙሕ ምስ ተኸራኸረ ናፍቲ ክፍሊ ኣትዩ ንኣሊ ረኽባ ንመጀመርያ ግዜ ኣሊ ኖህ ታሪክ ከየንብበላ ብሓደ ግዜ ዘኪራቶ እናኸየት ድማ ድሕር ዳ ረሲዕካ እንታይ ኢኻ ትገብር ኢላ ሓቲታቶ ኖህ ረስዐቶ ዘከረቶ ኩሉ ግዜ ምስኣ ከም ዝኸውን ነጊርዋ ኢድ ንኢድ ተተሓሒዞም ይድቅሱ ፅባሒቱ ንግሆ ድማ እታ ነርስ መድሓኒት ክትህቦም እንተኣተየት ኖህና ኣሊ ኢድ ንኢድ ተተሓሒዞም ብሓደ ሞይቶም ይርከቡ ድሕር ዳ እዛ ፊልም ፈቲኹምዋ ላይክና ሰብስክራይብ ብምግባር ካልኦት ስራሕትና ምክታል ከይትርስዑ ንፃንሒትኩም የቐኒየልና